ሰላም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራውያን ተቐዳደምቲ ኣባል ኢንተር ማርሸ ቢንያም ግርማይ፣ ኣባል ኣስታና ቻምፒዮን ኣፍሪቃ ሄኖክ ሙሉብርሃንን ሰሉስ 13 ጉንበት ኣብቲ ሎሚ ዓመት ንፈለማ ግዜኡ ዝካየድ ክላሲክ ዳንከር ዝተሰመየ ብማሕበር ቅድም ብሽክለታ ዓለም ናይ ሓደ ነጥቢ መለክዒ ዘለዎ ውድድር ክጽመዱ እዮም። ኣብዚ ናይ ሓደ መዓልቲ ውድድር ተቐዳደምቲ 193.5 ኪሎ ሜትር ዝርሕቀቱ ውድድር ከካይዱ እዮም። ኣብዚ ውድድር ካብ ቢንያም ግርማይን ሄኖክ ሙሉብርሃንን ብተወሳኺ ከም ፈረንሳውያን ኣርናው ዲማር፣ ኣክሰል ዚንጌል ኤልሚየን፣ ጂያኒረ፣ ኣንቶኒ ትርጉሰን፣ ብሪያን ኮካርድን፣ ሆላንዳዊ ማይክ ታይሰንን ጀርመናዊ ፓስካል ኣኬርማንን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ቢንያም ግርማይ ኣብዚ ውድድር ናይዚ ዓመት ናይ ዓወት ጽምኡ ከርዊ ትጽቢት ተገይሩሉ ኣሎ። ቢንያም ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ብ11 ሓምለ ኣብ መበል 12 መድረኽ ዙር ፈረንሳ ናይ ዝሓለፈ ዓመት እዩ። ብኻልእ ወገን ቻምፒዮን ኣፍሪቃ ሄኖክ ሙሉብርሃን እውን ንካልኣይ ዓወቱ ናይዚ ዓመት ዝኣቱ ተቐዳዳማይ እዩ። ሄኖክ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ብ24 ለካቲት ናይዚ ዓመት ኣብ ቀዳማይ መድረኽ ዙር ሩዋንዳ እዩ። ጽቡቕ ዕድል ንኤርትራውያን ተቐዳደምቲ። ፈረንሳዊ ኣጥቃዓይ PSG ዑስማን ደምበለ ብሉጽ ተጻዋታይ ሊግ ሓደ ፈረንሳ ኮይኑ ተሸሊሙ። ዑስማን ደምበለ ኣብ ትሕቲ እቲ ብሉጽ ኣሰልጣኒ ናይቲ ሊግ ናይዚ ዓመት ኮይኑ ዝተረቑሐ ሉዊስ ኤንሪኬ ብምሕያሽ ዘርኣዮ ኮይኑ፣ ካብ ወርሒ ታሕሳስ ንደሓር ኣብ ናይ ሓሶት ቁጽሪ 9 ካብ ዝጻወት ንደሓር ብዘመዝገቦም ብዙሕ ሸቶታት ናይ ሸቶ በርክቶም ብደረጃ ሓሙሽተ ዓበይቲ ሊጋት ኤውሮጳ መዳርግቲ ዝሰኣነ ተጻዋታይ እዩ። ኣብ ግጥም ቻምፒየንስ ሊግ ኤውሮጳ፣ ኮፓ ደር ፍራንስን ኣብ ናይ ፍጻሜ ጸወታታት በጺሑ ዝርከብ ደምበለ፣ ኣብዚ ናይ ውድድር ዓመት 13 ናይ ሸቶ ቀረብ ዝርከቦ 33 ሸቶታት ከመዝግብ ክኢሉ እዩ። ካብ ዑስማን ደምበለን ሉዊስ ኤንሪክን ብተወሳኺ ወዲ 19 ዓመት ናይ ክንፊ ኣጥቃዓይታ ጋንታ ጀዚረ ድወ እውን ንብሉጽ መንእሰይ ተጻዋታይ ሊግ ሓደ ፈረንሳ ንዝዕደል ሽልማት እውን ክዕወተሉ ክኢሉ። ኣብ ወርሒ መጋቢት ናይዚ ዓመት ጻውዒት ዓባይ ሃገራዊት ጋንታ ፈረንሳ ዝረኸበ ጀዚረ ድወ ኣብዚ ውድድር ዓመት 12 ሸቶን 12 ቀረብን ገይሩ። ሓላው ውዳት ሊለ ሉቃስ ቼቫይለር ንሓላው ውዳት PSG ጣልያዊ ጂያን ሉንጂ ዶኖሩማ በሊጹ ብሉጽ ሓላው ውዳት ሊግ ሓደ ፈረንሳ ኮይኑ ተሸሊሙ። ዶኖሩማ ነዚ ሽልማት ኣቐዲሙ ኣብ 2022 ከምኡ እውን ኣብ 2024 ተዓዊቱሉ ምንባሩ ዝዝከር እዩ። PSG ኣብ ናይ ሕልሚ ጋንታ ሊግ ሓደ ናይዚ ዓመት ትሽዓተ ተጻወትቲ ከተእቱ ብምኽኣላ እውን ሓድሽ ክብረ ወሰን ኮይኑ ተመዝጊቡ። እዚ ከምዚ ኢሉ እንከሎ፣ ኣጥቃዓይ ሪያል ማድሪድ ኪልያን ምባፐ እውን ኣብ መጻኢ ካብ ዝጻወቱ ፈረንሳውያን ተጻወትቲ እቲ ዝበለጸ ተጻዋታይ ተባሂሉ ተሸሊሙ። ሪያል ማድሪድ ዋንጫ ከይዓተረት ኣብ ትዛዘመሉ ዘላ ዓመት ብውልቁ መሳጢ ምንቅስቓስ ዘንጸባረቐ ምባፐ ኣብዚ ናይ ውድድር ዓመት ኣብ ኩሎም ውድድራት 39 ሸቶታት ብምምዝጋቡ ይፍለጥ። ምባፐ ኣብ 2024 ናብ ስጳኛ ካብ ዝግዕዝ ድማ እዚ ሽልማት ፋልማይ ውልቃዊ ዝረኽቦ ዓወት እዩ። ምባፐ ነዚ ሽልማት ክዓትር ዝኸኣለ ንጁልየን ኩንደ፣ ማይክ ማይግናን፣ ዊልያም ሳሊባን ሚካኤል ኦሊሰንን በሊጹ እዩ። ብራዚል ነቲ ኣብ ናይ መወዳእታ ምዕራፍ ናይ ሪያል ማድሪድ ጉዕዞኡ ዝርከብ ካርሎ ኣንቸሎቲ ካብ መወዳእታ ናይዚ ወርሒ ቀዳማይ ኣሰልጣኒኣ ኮይኑ ክመርሓ ምዃኑ ብወግዒ ኣፍሊጣ። ወዲ 65 ዓመት ኣንቸሎቲ ድሕሪ ምዝዛም ግጥማት ላሊጋ ናይዛ ዓመት ካብ 26 ጉንበት ኣትሒዙ መዝነት ምዕላም ብራዚል ክርከብ እዩ። ሓደ ካብ ናይ ኩሉ ግዜ ብዓወታት ዘጌጹ ኣሰልጠንቲ ሪያል ማድሪድ ብምዃን ካብ ሳንቲያጎ በርናቡ ዝፋኖ ዘሎ ኣንቸሎቲ ኣብ ክልተ እብረ ናይ ማድሪድ መሪሕነቱ 15 ዋናጩ ናብ ከብሕታ ጋንታ ኣታዊ ክገብር ክኢሉ እዩ። ማድሪድ ብሰንበት ኣብ ግጥም ኤል ክላሲኮ ብባርሴሎና ድሕሪ ምስዓራ ኣብዚ ናይ ውድድር ዓመት ብዘይ ዋንጫ ክትዛዝም ምዃና ዳርጋ ዘይተርፍ ይመስል። እዚ ሕማቕ ታሪክ ድማ ኣብ ዝሓለፉ ኣርባዕተ ዓመታት ንፈለማ ግዜ ብዘይ ዋንጫ ትዛዝመሉ ክኸውን እዩ። ኣንቸሎቲ ናይ ማድሪድ ውዕሉ ጌና ሓደ ዓመት እናተረፎ እዩ ምስታ ጋንታ ዝፈላለ ዘሎ። እዚ ሰልጣኒ ነቲ ኣብ ወርሒ መጋቢት ብኣርጀንቲና 4 ብ1 ድሕሪ ምስዓሩ ዝተባረረ ዶሪቫል ጁኒየር ተኪኡ መዝነት ምዕላም ሰሌሳኦ ክርከብ እዩ። ኣንቸሎቲ ናይ ፈለማ ግጥማቱ ብመሪሕነት ብራዚል ዝመጽእ ወርሒ ኣንጻር ፓራጓይን ኢኳዶርን ከካይድ እዩ። ብራዚል ኣብ መጻረይ ግጥማት ዋንጫ ዓለም ኣካይዳቶም ኣብ ዘላ 14 ግጥማት ኣብ ሓሙሽተ ግጥማት ተረቲዓ ራብዓይ ተርታ ሒዛ ኣላ። ብራዚል ድሕሪ 2002 ዋንጫ ዓለም ክትዓትር ተጸጊማ ዘላ ሃገራዊት ጋንታ ኮይና ንመወዳእታ ግዜ ዋንጫ ዝዓተረትሉ ግዜ ኣብ 2019 ቻምፒዮን ኮፓ ኣሜሪካ ድሕሪ ምዃና እዩ። ኣንቸሎቲ ኣብ 30 ዓመታት ናይ ምዕላም ስርሑ ንከም PSG፣ ኤሲ ሚላን፣ ሪያል ማድሪድ፣ ቸልሲ፣ ባየር ሙኒክን ጁቬንቱስን ዝዓለመ ሓደ ካብ ዕዉታት ኣሰልጠንቲ ዓለምና እዩ። እዚ ከምዚ ኢሉ እንከሎ ድማ ብዓርቢ ድሕሪ ምዝዛም ናይዚ ዓመት ውድድር ካብ ባየር ሌቨርኩሰን ክሰናበት ምዃኑ ዝሓበረ ስጳኛዊ ኣሰልጣኒ ዛቪ ኣሎንሶ ንዝቕጽሉ ሰለስተ ዓመታት ማለት ክሳብ 2028 ሓድሽ ኣሰልጣኒ ሪያል ማድሪድ ኮይኑ ክሰርሕ ከም ዝተሰማምዐ ፋብሪዚዮ ሮማኖ ኣብ ናይ ኤክስ ሕሳቡ ሓቢሩ። ብመሰረት ዘሎ መደብ ኣሎንሶ 1 ሰነ ንማድሪድ ተረኪቡ 18 ሰነ ኣብቲ ሎሚ ዓመት ብፍሉይ መልክዑ ዝካየድ ዋንጫ ክለባት ዓለም ማድሪድ ኣንጻር ኣልሂላል ንዝህልዋ ግጥም ነታ ጋንታ ከዳልዋ እዩ። ዛቪ ብቕልጡፍ ንመዝነት ምዕላው ማድሪድ ክርከብ መደብ ከም ዘይነበሮን እታ ናይ ከተማ ማድሪድ ጋንታ ግን ክሳብ እቲ ተወላዲ ግዝኣት ባስኪዮ ዝመጻ ብግዝያዊ ኣሰልጣኒ ክትጸንሕ ካብ ዘይምድለያ ዝሓለፈ ሰሙን ድሕሪ ዝገበረቶ ቀጥታዊ ርክብ እያ ንመስርሕ ምዝዛም ኣሎንሶ ተቐላጢፋ ኣብ ምዕራፉ ከተብጽሖ ክኢላ። ንናይ ጀርመንን ስጳኛን ባህሊ ጸወታ ሓዋዊሱ ንባርሴሎና ዳግማይ ናብ ንግስነታ መሊስዋ ዝርከብ ጀርመናዊ ዓላሚ ሃንስ ፍሊክ ንተወሰኽቲ ዓመታት ምስታ ጋንታ ክቕጽል ተሰማሚዑ። ፍሊክ በዚ ኣሲርዎ ዘሎ ሓድሽ ውዕል ወሰኽ ደሞዝ ብዘይጠቓልል ክሳብ 2027 ዓላሚ እታ ካታሎናዊት ጋንታ ብምዃን ክሰርሕ እዩ። ድሮ ንኽልተ ዋናጩ ስፓኒሽ ሱፐር ካፕን ኮፓ ደል ሬይን ናብ ከብሒ ዋንጫ ባርሳ ኣታዊ ገይሩ ዝርከብ ኣሰልጣኒ እዩ። ኣብ ዋንጫ ላሊጋ ንምዕታር ምስ ኣንቸሎትን ዲያጎ ሲሞንን ከካይዶ ዝሓገየ ቅልስ እውን ኣብ ናይ መወዳእታ ምዕራፉ ከብጽሖ ዓወት ናይ ሓንቲ ግጥም ትተርፎ ኣላ። ካብ ዜናታት ባርሴሎና ከይወጸና እታ ጋንታ ነቲ ካብ ጥሮታ መሊሳ ቀዋሚ ሓላው ውልዳት ክትገብሮ ዝኸኣለት ፖላንዳዊ ቸዝኒ ንዘቕረበትሉ ሓድሽ ናይ 2 ዓመታት ውዕል በቲ ፖላንዳዊ ከም ዝተነጽገ ተገሊጹ። ቸዝኒ ነቲ ዘቕረበትሉ ውዕል ክሕሰሞ ዝኸኣለ ብዛዕባ እቲ ውዕል ኣቐዲሙ ምስ ስድራ ቤቱ ክዝቲ ከም ዝደሊ እዩ ከም ምኽንያት መንጸጊኡ ኣፍሊጡ። ቸዝኒ ምስ ካናል ፓላስ ኣብ ዝገበሮ ቃለ መሕትት ብባርሴሎና ናይ 2 ዓመታት ሓድሽ ውዕል ከም ዝቐረበለይ ዝሕባእ ኣይኮነን። ይኹን ግን ኣነ ምስ ስድራ ቤተይ ተመያይጠ እቲ ዝሓሸ እንታይ ምዃኑ ክውስን እየ ዝደሊ። ክሳብ ሕጂ ኣብ ዝኾነ ውሳነ ኣይበጻሕኩን። ካብ ስድራና ንዝበዝሐ ውሳነታት በዓልቲ ቤተይ እያ ትውስኖ። ነዚ ብምባለይ ዝኾነ ዘሕፍር ነገር የብለይን ክብል ቸዝኒ ንባርሳ ንዝቐረበሉ ውዕል ቅድሚ ምቕባሉ ናይ በዓልቲ ቤቱ መልሲ ከም ዝጽበ ኣፍሊጡ። ማንቸስተር ሲቲ ንተኸላኸላይ ጁቬንትስ ኢጣልያዊ ኒኮሎ ሳቮና ምስኣ ክትጽንብሮ ምስ ተኸላኸላይ ውልቃዊ ስምምዕ ከም ዝኣሰረት ፋት ማርካቶ ሓቢራ። ሲቲ ነዚ መስርሕ ኣብ መፈጸምትኡ ንምብጻሕ ምስ ወኪሉን ክለቡን ጁቬንትስ ኣብ ጉዳይ ሰሙነ ማይሃን መሸጢ ዋጋን ምስማዕ ይተርፋ። ኣብዚ ናይ ውድድር ዓመት ብዘርኣየ መሳጢ ብቕዓት ኣብ 36 ግጥማት ጁቬንትስ ናይዚ ዓመት ናይ ምጽዋት ዕድል ዝረኸበ ምስ ተኸላኸላይ ብዘርኣዮ መሳጢ ብቕዓት ካብቶም ኣብዚ ዓመት ጻውዒት ዓባይ ሃገራዊት ጋንታ ጥልያን ዝረኸቡ እዩ። እዚ ከምዚ ኢሉ እንከሎ ማንቸስተር ሲቲ ንጀርመናዊ ፍሎሪያን ቪርትዝ ንምዕዳግ ምስ ክለቡ ባየር ሌቨርኩሰን ብቓል ደረጃ ምስምዓ ስካይ ስፖርት ሓቢራ። ቪርትዝ ድሕሪ ምዝዛም ናይዚ ዓመት ውድድር ካብ ዘለዎ ናይ ሌቨርኩሰን ኮምፈርት ዞን ወጺኡ ሓድሽ ብድሆ ክገጥሞ ከም ዝደሊ ሓቢሩ ምንባሩ ዝፍለጥ እዩ። ከም መግለጺ ዝተፈላለያ ማዕከናት ዜና ጀርመን ድማ ቪርትዝ ኣብ ቡንደስሊጋ ከይወጸ ምስ ሙኒክ ናይ ምጽዋት ድላይ ከም ዘለዎ ክሕብራ ተሰሚዐን እየን። ጀርመናዊ ናይ ማእከል ዳኛ ፍሊክስ ዝዋየር ነቲ 21 ጉንበት ኣብ መንጎ ማንቸስተር ዩናይትድን ቶተንሃምን ዝካየድ ናይ ፍጻሜ ግጥም ሊግ ኤውሮጳ ብዳንነት ክመርሖ ተመሪጹ። እዚ ድማ ኣብ 2026 ምስ ግቦ ብዝተኣሳሰር ናይ 6 ኣዋርሕ መቕጻዕቲ ማለት ካብ ምእላይ ስራሕ ኣጋጢምዎ ዝነበረ ማእከላይ ዳኛ እዩ። መቕጻዕቲ ወዲኡ ናብ ስራሕ ድሕሪ ምምላሱ ሓደ ካብ ወሰንትን ንፉዓትን ደያኑ መድረኽ ኤውሮጳ ክኸውን ዝኸኣለ ዝዋየር ዝሓለፈ ሰሙን ኣብ መንጎ PSGን ኣርሰናልን ዝተኻየደ ካልኣይ እግሪ ግጥም ቻምፒየንስ ሊግ ኤውሮጳ ብዳንነት መሪሑ ምንባሩ ዝዝከር እዩ። ብዘይካዚ ዝዋተር ዝሓለፈ ዓመት ንእንግሊዝን ሆላንድን ኣራኺቡ ዝነበረ ግጥም ፍርቂ ፍጻሜ ዋንጫ ኤውሮጳ እውን መሪሕዎ ዝነበረ ዳኛ እዩ። ኣብ ተመሳሳሊ ዜና ሮማንያዊ ማእከላይ ዳኛ ስቲቫን ኮቫክ እውን ነቲ 31 ጉንበት ኣብ መንጎ PSGን ኢንተር ሚላን ዝካየድ ናይ ፍጻሜ ግጥም ቻምፒየንስ ሊግ ኤውሮጳ ክዳንዮ ማሕበር ኩዕሶ እግሪ ኤውሮጳ ተመሪጹ። ኮቫክስ ንናይ ፍጻሜ ግጥም ኤውሮጳ ውድድር ክዳኒ ሎሚ ዓመት ፋልማዩ እኳ ኣይኮነን። ዝሓለፈ ዓመት ንባየር ሌቨርኩሰን ኣትላንታ ኣራኺቡ ዝነበረ ናይ ፍጻሜ ግጥም ሊግ ኤውሮጳ ብትብዓት ዳንይዎ ምንባሩ ኣይርሳዕን። ብዘይካዚ እዚ ማእከላይ ዳኛ ኣብ ዓመተ ውድድር 2021 2022 ንዝፈለመ ኮንፈረንስ ሊግ እውን ኣብ ናይ ፍጻሜ ጸወታ ዳንዩ ዝነበረ ዳኛ እዩ። ሊቨርፑል ከም መተካእታ ናብ ሪያል ማድሪድ ምቕንዑ ዝተረጋገጸ ኣሌክሳንደር ኣርኖልድ ብየማናይ ክንፊ መስመር ምክልኻል ዝጻወት ተኸላኻላይ ንምዕዳግ መስርሕ ጀሚራትሉ ኣብ ዘላትሉ ግዜ የዒንታ ኣብ ተኸላኻላይ ሞናኮ ቫንደርሰን የዕሪፋተን ምህላዋ ሌ ኢኩብ ሓቢራ። ቀዳማይ ዕላማ ሊቨርፑል ኣብቲ መስመር ሆላንዳዊ ተኸላኻላይ ሌቨርኩሰን ፍሪሚፖንግ እኳ እንተኾነ ምስ ተጻዋታይ ክለቡ እንትገብሮ ዘላ ምስ ዝፈሽላ ግን ንቫንደርሶን ከም መሐለውታ ሓጽያቶ ምህላዋ እያ እታ ፈረንሳዊት መጽሔት ኣብ ዓምዳ ኣስፊራ። ኣብ ጥሪ 2022 ጀሚሩ ኣብ ሞናኮ ዝርከብ ቫንደርሶን ኣብዚ ናይ ውድድር ዓመት ኣብ ዝተሰለፈሎም 40 ግጥማት ክልተ ሸቶን ሓሙሽተ ቀረብን ገይሩ ኣሎ። እምበኣርከስ ተኸታተልቲ CM ኤክስትራ ሾው ስፖርት ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።